አብ መላዓለም ዝነብሩ ደቂ ትግራይን ፈተውቲ ትግራይን ጀኖሳይድ ትግራይ ይኣክል ብምባል ኣብ ዝተፈላለየ ከተማታት ኣሜሪካ ብዕለት ቀዳምን ሰንበትን ንዝዘዋወር ማሕበረሰብ መንግስቲ ኣሜሪካ ስጉምቲ ክወስድ ጀኖሳይድ ትግራይ ብስሙ ክፅውዖን ደግፉና ብምባል ዓበይቲ ሰላማዊ ሰልፍታት ኣካይዶም። ብተበግሶ ቤት ምክሪ ሴናተራት ኣሜሪካ ዝተዳለወ ሰነዳት S31199 ከምኡ ድማ 66 ባዶባዶ ጸዲቑ ኣብ ተግባር ክውዕል ጀኖሳይድ ትግራይ ይኣክል ብምባል ማሕበረሰብ ዓለም ኣብ ጎኒ ዝተበደለ ህዝቢ ትግራይ ደው ክብል ብዝብል መሪሕ ሓሳብ ዓበይትን ዕውታትን ሰላማዊ ሰልፊ ተኻይዶም። You have the power to do something right now. #TigrayGenocide and make sure you scan their barcode. You can find out what's been going on for the past 515 days. The unelected prime minister named Abiy Ahmed has waged an ethnic cleanse of the people of Tigray. This is a genocide happening for 515 days. ደቂ ትግራይ ነበርቲ ሲያትል፣ ዴንቨር፣ ኮሎራዶ፣ ኮሎምቦስ ኦሃዮ፣ ዳላስ ቴክሳስ፣ ስዊድን ስቶክሆልም፣ ዋሽንግተን ዲሲ፣ ካናዳን ቨርጂኒያን ካልኦት ከተማታትን ፋሽስት ኣብይ ኣሕመድን መሻርክቱ ውልቀ መላኺ ባዕዳ ወራር ኢሳያስ ኣፈወርቅን ንልዕሊ 17 ኣዋርሕ ኣብ ልዕሊ ህዝቢ ትግራይ ዝፈፀምዎ ቁልዕ ወራር ዓለም ብስሙ ጀኖሳይድ ኢላ ትፀውዓዮ ብምባል ድምፆም ዓው ብምባል ኣብ ጎደናታት ዝነብሩሉ ሃገር ኣስሚዖም። ፋሽስት ኣብይ ኣሕመድን መሻርክቱን ኣብ ልዕሊ ህዝቢ ትግራይ ዝፈፀምዎን ዝፍፅምዎ ዘለውን ቅልዕ ወራር ዝቐፀለ ጀኖሳይድ ህዝቢ ትግራይ ብዕፅዋን ክባን ብስእነት ምግብን መድሓኒትን ዝፍፀም ዘሎ ሰብ ሰራሕ ጀኖሳይድ ሕዚ እውን ይቕፅልሉ ኣለው። ዲያስፖራ ትግራይ ድማ ዓለም ነዚ ግፍዒ ተገንዚቡ ጀኖሳይድ ትግራይ ደው ይበል ብምባል ንማሕበረሰብ ዓለም ንልዕሊ ሓደ ዓመት ድምፆም እናስምዑ መፂኦም እዮም። ኣብዚ ቕንያት ድማ ኣብ ኣሜሪካ፣ ኣውሮፓ፣ ካናዳን ኣውስትራልያን ካልኦት ብርክት ዝበላ ከተማታትን ዝነብሩ ደቂ ትግራይን ፈተውቲ ትግራይን ጀኖሳይድ ትግራይ ይኣክል ብምባል እንተይረብረቡ ተግባራት ፋሽስት ኣብይ ኣሕመድ እናቃልዑ ይርከቡ። እቲ ህዝብና ያው ሕራነብለ ኣለዎ መንገዲ ኣብ ዋሽንግተን ጥራሕ ተደይኮነስ ኣብ ዳላስ፣ ኣብ ደንቨር፣ ኣብ ሲያትል፣ ኣብ ቦስተን፣ ኣብ ኩሉ ኣብ ጀነቫ እውን ትማሊ ተገይሩ ስለ ዝኾነ ኩሉ ዓይነት ንህዝብና ዝጠቅም ስራሕ ስለ ዝስራሕ ኣሎ። ዲያስፖራ ትግራይ ደጀን ህዝቦም ብምዃን ኣብ ልዕሊ ህዝቢ ትግራይ ዝፍፀም ዘሎ ግፍዕታት ብክባን ዕፅዋን ኣብ ልዕሊ ህዝብና ዝፍፀም ዘሎ ዓፀባ ህዝብና ካብቲ ፀገም ፈንፂሑ ክሳብ ዝወፅእ ክንቅፅለሉ ኢና ይብሉ ብሕራነ ናፅነት ማለት ንዓና ዝመረፅዎ መንግስቲ ናብ ቦትኡ ምምላስ ጥራሕ ዘይኮነ እቲ ዝፈሰሰ ደም ብምሉእ ፍትሒ ስካዕ ዝረክብ እቲ ዝዓነወ ንብረት ብምሉእ መሊሱ ስካዕ ዝለምዕ ስካዕ መወዳእታ ከም ንቃለስ ሓደ ምስክርና እዩ እዚ ማለት እዩ። ስለዚ ሽሕ ግዜ እንተፀልመተ ክርህወልና ስለ ዝኾነ ኣብ ዓድና ንዘለዉ ተጋሩ ኣጆና ኣጆኹም ኢና ንብል። በብእዋኑ ዝካየድ ዘሎ ሰልፍታት ዲያስፖራ ትግራይ ብርክት ዝበለ ዲፕሎማስያዊ ዓወታት እናመዝገበ እንትኸውን ዲያስፖራ ትግራይ እንከይረብረበ ድምፂ ዝተወፅዐ ህዝቡ ብምዃን ናብ መፈፀምታ ከም ዘብፅሖ ኣብቲ ሰላማዊ ሰልፍታት ተገሊጹ እዩ። S31199 መፈፀምታ ክሳብ ዝረክብ ቃልሲ ዲያስፖራ ትግራይ ሕዚ እውን ተጠናኺሩ ክቕፅል ከም ዝግባእ በዓል ሞያ ሕጊ ኢሳያስ ሃይለማርያም ገሊጹ። ንጸብጻብ ትዕግስቲ ሓዱሽ ኢየሩሳሌም ገብረ መድህን። S31199 ናብ ዋና ሴኔት ንክሓልፍ ፃዕሪ ዲያስፖራ ትግራይ ዕዙዝ ምንባሩ በዓል ሞያ ሕጊ ኢሳያስ ሃይለማርያም ምስ ትግራይ ሚድያ ሃውስ ኣብ ዘካየዶ ቃለ መሕትት ሓቢሩ። ፋሽታዊ ኣብይ ኣሕመድ ገበቲ ሓይልታት ኣምሓራን ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ይቕፅልሉ ዘለዉ ተግባር ጀኖሳይድ ናብ ሕጊ ክቐርቡ ዲያስፖራ ትግራይ ቃልሲ የካይዱ ምህላዎም ተገሊጹ። S31199 ሓሊፉ ማለት ዓወት እኳ እንትኾነ ዝተርፎ ነገር እውን ከም ዘለዎ ብምርዳእ ቃልስና ኣጠናኺርና ክንቅፅል ከም ዘለና ወሲኹ ክገሊጹ። ኩሎም ፓርቲታት ዲሞክራትን ሪፐብሊካን ነደግፍዎ ስለ ዝኾነ ይፀድቕ ናይ ምፅዳቅ ዕድል ከም ዘለዎ ይረአዩ። ብዙሕ ይጠቕመ ኣለዎ፣ ፖለቲካዊ ረብሓ ኣለዎ። መጀመርያ ንትግራይ ዓብዪ ዓወት እዩ። ሕጊ ንድሕር ኮይኑ ሓደ ስጉምቲ ክውሰድ እዩ ፅቡቅ፣ ግን ተወሳኺ ድማ ናይ ፖለቲካዊ ረብሓ እውን ኣለዎ እዩ። ናይ ፖለቲካዊ ዓወት እዩ፣ ዲፕሎማሲያዊ ዓወት እዩ። ነቲ ናይ ዘርምፅናት ስርዓት ኣብይ እውን
ثبيت ميليتاري ناي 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 وتهدراوي خنومن سارك غاتمو اس 3199 شعتن سنيتو تاركب كوميتي يو صديقو زلنو اتش ار 66 بعد بعده كن اربعه كوميتيتات كم زلون افلا لاي كم زلوا اسياس هايل مريم يبر تي اتش ار 66 بعد بعده كن اربعه كوميتيتات ناي هاوس وين ما ناي كونغرس ناي وزارك كوميتي ناي فتحي وين ما جوديشري كوميتي ناي ارمد فورسز ناي كلخان كمودما ناي فاينانشال لا قطبا كوميتي زبال اربعه كوميتيات يتمرحو اذا سند بوليتيكا وسانه سلا زخونه دما ناي مصداع تصفا كم زلهو بعل مو يحقي اسياس هايل مريم غليصوم كاب حقي مورنا بوليتيكاوي يوبالكا معناتهم بيت مخرج بيت مخرج حق زوت ساكاليو ناي حق بروسيسيو بروسيس تخيلي ناي حق بروسيسيو قلنا توسانه قد بوليتيكا وسانه بعل مو يحقي اسياس هايل مريم ابل لعله حزب تيغراي فصم زلهو جينوسايد دون خبل ابل لعله فاشتاويان زوهاب وسانه دبلوماسياوي بوليتيكاون قطباون قال صاطي كخون كم زخل وسيخو حبيرم بمجمريا اس 3199 ان ايتيوبيا بيس اند ديموكراسي بروموشن اكت بحال ناي فوتوش اسلام كنتن كمتي انفوتو بمارش 3199 ناي سينيت ناي وزارك كوميتي حليفو تصدي اورلو እሱ ማለት ያው ሙሉ ህግ ኮይ ማለት አይሆንም ገና ብዙ ስትርፉ ደረጃ ታተለው ወይ ከምቲ ክንገብሮ ጸናህና ነቶም ናይ ኮንግረስ ተወከልቲ ምርካብ አኺባታትና ጸዋዓካ በመዝረራብ ክንሰርሐልና በመዋል በአልሞ ያህጊ ኢሳያስ ኃይለ ማርያም ገሊጹም ኢሜል ምግባር ስልክ ምድዋል እዚዮም ክጽረለው ማህበራዊ ሚዲያውን ምንጣፍ ከምቲ ሻኽስ ዳብ ገብረን ጸናህ ክጽረለው ተጋሩ ዘይኾኑ ካልኦት ኮሚኒቲታትውን ምክንያቱም ዘዋል ስዚ ደቀንስ የተፈርተለው እዚ ግፍዕ ዝፍጸምተለው ናይ ወድ ሰብ ንኹሉ ሰብ ዝነኪ ነገር እዩ ናይ ትግራይ አጀንዳ ጥራት ኮነ ይብሉ ስለዚ ናይ ትግራይ መንከራ ሼር ገብሩ ክቃለሱ ክሕግዙና ዝኽእሉ ካልኦት ኮሚኒቲታት እውን ምሳና ክስረፉ ክግበር ኣለዎ ብፍላይ ዲያስፖራ ትግራይ ናብ ናይ መወዳእታ ውሳነ ክሳብ ዝበፅሕ ቃልስና ኣጠናኺርና ክንቅፅል ከም ዘለና በዓል ሞያ ሕጊ ኢሳያስ ሃይለማርያም ፃውዒቱ ኣቕሪቡ